ሰላም ዝኸበርኩም ተኸታተልቲ መደብ ስፖርት ሲኔማ ሰመረ፣ ኣብ ዘዘለኹሞ ሰላምን ጥዕናን ብምምናይ፣ ንሎሚ 4 ጥቅምቲ ዝተዳለወ ትሕዝቶ መደብ ስፖርት ነቕርበልኩም። ኣብ ናይ ሎሚ ትሕዝቶና ኤርትራውያን ተቐዳደምቲ ዝሳተፉሉ ውድድር ከነቕርበልኩም ኢና። ዝሳተፉሉ ጥራይ ዘይኮነ፣ ኤርትራውያን ደገፍቲ ናይዞም ተቐዳደምቲ ነቲ ኣብ ሓደ መዓልቲ መምስ ጋንትኦም ኮይኖም ዝገብርዎ ቃልሲ ኣዝዩ ሰሓብን መሳጥን ክኸውን እዩ። ኣርባዕተ ኣባላት ሃገራዊት ጋንታ ኤርትራ ድሕሪ እቲ ኣብ ሩዋንዳ ኪጋሊ ንመጀመርታ ግዜ ኣብ ኣፍሪቃ ዝተኻየደ ታሪኻዊ ሻምፒዮን ዓለም ቅድድም ብሽክሌታ ምስታፎም፣ ኣብ ናይ ሓደ መዓልቲ ክላሲካዊ ውድድር ኮፓ ኣጎስቶኒ 2025 ኣብ ኢጣልያ ምስ ገጋንትኦም ተሰሊፎም ውድድሮም ከካይዱ እዮም። እዞም ንፉዓት ተቐዳደምቲ ድሕሪ እቲ ንሃገሮም ወኪሎም ኣብ ዝገበርዎ ጻዕሪ ነናብ ጋንትኦም ተመሊሶም ኣብዚ ዕለት 5 ጥቅምቲ ማለት ጽባሕ ሰንበት ዝካየድ ኣገዳሲ ውድድር ክወዳደሩ እዮም። እቲ ኣብ ኪጋሊ ዝተኻየደ ቻምፒዮን ዓለም 2025 ካብቶም ኣብ ታሪኽ እቲ ውድድር ዝኸበዱ ምንባሩ ይዝከር። እቲ ልዑል ኣልቲትዩድ ምስቲ ልዕሊ 5475 ሜትሮ ዝበጽሕ ብራኸ ዘጠቓለለ ቅርጺ መሬት ንብዙሓት ተቐዳደምቲ ዝፈተነ ምንባሩን ካብቶም ዝጀመሩ 165 ተቐዳደምቲ 30 ጥራይ ክዛዝምዎ ምኽኣሎምን ታሪኻዊ ኮይኑ ተመዝጊቡ እዩ። ሃገራዊት ጋንታ ኤርትራ ድማ ሄኖክ ሙሉብርሃን፣ ናትናኤል ተስፋጽዮንን ናሆም ዘርኣይን ሓዊሳ ብሽዱሽተ ተቐዳደምቲ ተወኪላ ነይራ። እዞም ተቐዳደምቲ ነዚ ዝኸበደ ፈተና እዚ ተጻዊሮም ናብዚ ሕጂ ኣብ ኢጣልያ ዝጽበዮም ዘሎ ውድድር ገጾም ምምርሖም ናይ ቃልሶምን ናይ ኣካል ብቕዓቶምን መርኣያ እዩ። ኮፓ ኣጎስቶኒ ኣብ ዞባ ሎምባርዲ ናይ ኢጣልያ ዝካየድ ሓደ ካብቶም ወሰንቲ ናይ ቀውዒ ክላሲካዊ ውድድራት ኮይኑ፣ ንተዓዋቲ ኤል ሎምባርድያ ከም መዳለዊ ይቑጸር። እዚ ውድድር እዚ ብመሰረት ባህሪኡ ንብዙሓት ዓይነት ተቐዳደምቲ ዝዕድም እዩ። እቲ ኣብ ከተማ ሊሶነ ጀሚሩ ኣብኡ ዝዛዝም መስመር ኣብ መንጎ በሪኽ ጎቦታትን ቁልቁለታትን ዝሓልፍ ኮይኑ፣ ኣብ መወዳእታ ግን ስፕሪንተራት ዝመቸአ ጸፊሕ ቦታ ዝውንን እዩ። እዚ ድማ እቲ ውድድር ንተጻረርቲ ተቐዳደምቲ ከምኡውን ኣብ ምህዳም ንዝረኣዩ ተወዳደርቲ ዕድል ዝህብ እዩ። ስለዚ እቲ ውድድር ብናይ ንኡስ ጉጅለ ስፕሪንት ማለት ሬዲዩስድ ባንች ስፕሪንት ወይ ብውልቃዊ ምብልላጽ ማለት ሶሎ ኣታክ ክውዳእ ይኽእል እዩ። ኣርባዕቲኦም ኤርትራውያን ተቐዳደምቲ ኣብዚ ውድድር እዚ ነንጋንትኦም ክውክሉ እዮም። እዚ ድማ ነቲ ውድድር ፍሉይ ድምቀት ሂብዎ ኣሎ። ኤርትራዊ ተቐዳዳማይ ሄኖክ ሙሉብርሃን ካብ ጋንታ XDS ኣስታና ቲም ሰለስተ ግዜ ተኸታታሊ ቻምፒዮን ኣፍሪቃ ዝኾነ፣ ኣብዚ ሕጂ ዓመት ምስ ጋንታ ኣስታና ጽቡቕ ግዜ ዘሕልፍ ዘሎ እዩ። ንሱ ብፍላይ ኣብ ጎቦታት ብዘለዎ ብቕዓት ዝፍለጥ ኮይኑ፣ እቲ ናይ ኮፓ ኣጎስቶኒ መስመር ንዕዑ ዝሰማማዕ እዩ። ጋንታ ኣስታና ኣብተን ኣብ ዓለምና ሓያላን ጋንታታት ሓንቲ እያ። ንሄኖክ ስትራተጂካዊ ደገፍ ብምሃብ ኣብ ፖድዮም ደው ንኽብል ዕድል ክትፈጥረሉ ትኽእል እያ። ሄኖክ ኣብ ቱር ዲ ሩዋንዳ 2025 ንምዕዋት ሸቶኡ ምዃኑ ድሮ ገሊጹ ኣሎ። ኤርትራዊ ተቐዳዳማይ ናትናኤል ተስፋጽዮን ካብ ጋንታ ሙቪስታር ቲም ናብ ሓንቲ ካብተን ዓበይቲ ጋንታታት ዓለምና ዝኾና ሙቪስታር ምጽንባሩ ንናትናኤል ሓድሽ ምዕራፍ እዩ። ንሱ ኣብ 2024 ቻምፒዮን ኤርትራ ምንባሩን ኣብ ኮዴል ኢቫንስ ካልኣይ ደረጃ ብምሓዝን ብቕዓቱ ኣመስኪሩ እዩ። ናትናኤል ንኹርባታት ብጽቡቕ ዝሰግርን ኣብ ንኡስ ጉጅለ ስፕሪንት ሓያል ስለ ዝኾነ፣ እቲ መስመር ንዕዑ ምቹእ እዩ ክበሃል ይከኣል። ምስ ሓዳስ ጋንትኡ ሙቪስታር ኣብ መድረኽ ዓለም ናይ መጀመርታ ዓወት ንምምዝጋብ ቆሪጹ ተበጊሱ ይርከብ። ኤርትራዊ ተቐዳዳማይ ናሆም ዘርኣይ ካብ ጋንታ JCL ቲም ዩክዮ። ናሆም ዘርኣይ ኣብ 2025 ቻምፒዮን ኤርትራ ብምዃን እዩ ናብዚ ውድድር ዝመጽእ ዘሎ። ምስ ጃፓናዊት ክለብ JCL ቲም ዩክዮ ኮይኑ ኣብ ቱር ዲ ሩዋንዳ፣ ቱር ኦፍ ጃፓን ዝኣመሰሉ ውድድራት መድረኻዊ ዓወት ብምምዝጋብ ብሉጽ ብቕዓት ከም ዘለዎ ኣርእዩ። ንሱ ከም ኣባል ናይታ ንእሽተይ ጋንታ መጠን ተዓዋቲ ንምዃን ናይ ምስታፍ ዕድል ክረክብ ይኽእል እዩ። እዚ ድማ ነቶም ዓበይቲ ተቐዳደምቲ ዘይተጸበይዎ ብድሆ ክፈጥር ተኽእሎ ኣሎ። ኤርትራዊ ተቐዳዳማይ መርሃዊ ቅዱስ ካብ ጋንታ ቡርጎስ ፑርፔሌት BH። መርሃዊ ካብዞም ኣርባዕተ እቲ ዝነውሐ ተመክሮ ዘለዎ ተቐዳዳማይ እዩ። ናብ እስጳኛዊት ጋንታ ቡርጎስ ምጽንባሩ ንናይ ቅድድም ብሽክሌታ ህይወቱ ሓድሽ ምጅማር እዩ። ድሕሪ ምስ ጋንትኡ EF ኤዱኬሽን ኢዚ ፖስት ዘሕለፎ ግዜን ኣብ 2024 ምስ ማሌዥያዊት ጋንታ ምውድዳሩን መርሃዊ ናብ መድረኽ ኤውሮጳ ተመሊሱ ብቕዓቱ ከርኢ ሓያል ድሌት ጸኒሕዎ እዩ። ንሱ ኣብ ጎቦታትን ብርኽ ዝበሉ ቦታታትን ብዘለዎ ክእለት ነቲ ውድድር ብተመክሮን ብጽንዓትን ክጸልዎ ይኽእል እዩ። ኣርባዕቲኦም ኤርትራውያን ኣብ ዝተፈላለያ ጋንታታት ተሰሊፎም ምውድዳሮም ነቲ ውድድርን ንኤርትራውያንን ፍሉይ ስሕበት እዩ። ንሳቶም ኣብ ሃገራዊት ጋንታ ኣብ ሓንቲ ጋንታ ተጠሚሮም ንሃገሮም ዝተወዳደሩ ኮይኖም፣ ሕጂ ግን ንሓድሕዶም ንዓወት ክወዳደሩ እዮም። እዚ ውድድር እዚ ንደጋፊ ቅድድም ብሽክሌታ ኤርትራ ኣብ መላእ ዓለም ብሃንቀውታ ዝጽበዮ ኮይኑ፣ ንተቐዳደምትና ድማ ብቕዓቶምን ደረጃኦምን ኣብ መድረኽ ኤውሮጳ ዘርእይሉ ፍሉይ ኣጋጣሚ እዩ። ካብቲ ኣብ ኪጋሊ ዘርኣይዎ ጽንዓት ተበጊስካ፣ ኣብ ኮፓ ኣጎስቶኒ ውጽኢታውያን ክኾኑ ዓቢ ትጽቢት ይግበረሎም። ብዘይካዚ ሎሚ ዕለት 4 ጥቅምቲ 2025 ኣብ ዓለም ብሽክሌታ ቆላሕታ ኩሉ ኣፍቃሪ ናይዚ ውድድር ናብታ ታሪኻዊት መሬት ኢጣልያ ከተማ ቦሎኛ ኣቋሚቱ ኣሎ። እዚ ዕለት መበል 108 ግዜ ናይቲ ፍርቁ ጎላጎል ፍርቁ ድማ ከቢድ ዓቐበት ዝመልኦ ጂሮ ዲ ኤሚልያ ዝካየደሉ መዓልቲ እዩ። እዚ 199 ኪሎ ሜተር ዝሽፍን ክላሲካዊ ውድድር ሓደ ካብቶም ኣብ መወዳእታ ወቕቲ ንተቐዳደምቲ ዝፍትንን ጽንዓቶምን ታክቲካዊ ብልሓቶምን ዝዕቅንን እዩ። ኣብ ማእከል እዚ ዓለምለኻዊ መድረኽ ድማ ክልተ ኤርትራውያን ተቐዳደምቲ ማለት ሄኖክ ሙሉብርሃን ካብ ኤክስ ዲኤስ ኣስታና ቲም፣ መርሃዊ ቅዱስ ካብ ጋንታ ቡርጎስ ቡርፐሌት ንጋንትኦም ወኪሎም ኣብ መስመር ተሰሊፎም ይርከቡ። ኣብ ካርታ ጂሮ ዲ ኤሚልያ 199 ኪሎ ሜተር እዩ። ኣብ ክውንነት ግን እቲ ሓቀኛ ውድድር ኣብቶም ናይ መወዳእታ 40 ኪሎ ሜተራት ዝጅምር፣ ኣብ ዝባን እቲ ብክብደቱ ዝፍለጥ ዓቐበት ሳን ሉካ ዝውዳእን እዩ። እቲ መባእታዊ 150 ኪሎ ሜተራት ዝኸውን ጉዕዞ ንተቐዳደምቲ ብሬክ ኣወይ ዝወፅእሉ፣ ጋንታታት ናይ ዓበይቲ ተቐዳደምቲ ድማ ንነገራት ኣብ ትሕቲ ቁጽጽር ዘእትዋሉ መድረኽ እዩ። ኣብዚ እዋን ሓይሊ ምቑጣብ እቲ ቀንዲ ስራሕ እዩ። እንተኾነ እቲ ውድድር ናብ ከተማ ቦሎኛ ምስ ኣተወ ኩሉ ነገር ክቕየር ክንርኢ ኢና። ተቐዳደምቲ ነቲ 2.1 ኪሎ ሜተር ዝንውሓቱ ማእከላይ ገምጋም ምንቅዕራሩ ማለት ግራድያንስ ድማ 10 ሚእታዊት ዝበጽሕ፣ ኣብ ገለገለ ቦታታት ድማ ክሳብ 18 ሚእታዊት ዝኸይድ ዓቐበት ሳን ሉካ ሓሙሽተ ግዜ ክድይብዎ እዮም። ኣብዚ ውድድር እዚ ክትዕወት እንተ ደኣ ኮይንካ ሓያል ተቐዳዳማይ ጥራይ ዘይኮንካስ ኣብ መንጎ መከራን ቃንዛን ታክኒካዊ ውሳነ ክትወስድ እትኽእል ብሉጽ ኣእምሮ ክህልወካ ኣለዎ። እቲ ናይ መወዳእታ ዙርያ ኣብ ሳን ሉካ ድማ እቲ ተዓዋቲ ካብቶም ዝተረፉ ውሑዳት ሓያላት ጸብሊሉ ዝወጸሉ መድረኽ እዩ። ሄኖክ ሙሉብርሃን ንሓንቲ ካብተን ኣብ ዓለምና ዝዓብያ ጋንታታት ዝኾነት ኣስታና ክውክል እዩ። ኣብ ከምዚ ዓይነት ውድድራት ጋንታታት ወርልድ ቱር ከም ኣስታና ሓደ ወይ ክልተ መራሕቲ ተቐዳደምቲ ሒዘን እየን ዝመጻ። ስለዚ ናይ ሄኖክ ቀዳማይ ተራ ብሩህ እዩ። ፍሉይ ኣገልጋሊ ወይ ድማ ሱፐር ዶሞስቲክ። ሄኖክ ኣብቲ ወሳኒ ምዕራፍ ቅድሚ ናብ ዓቐበት ሳን ሉካ ምእታዉ ንመራሒ ጋንትኡ ምናልባት ኣሌክስ ሉስቶንኮ እዩ ክኸውን ዝኽእል ወይ ካልእ ብሉጽ እንተ ደኣ ተረኺቡ ካብ ንፋስን ሓደጋን እናሓለወ ኣብ ቅድሚት መስርዕ ከም ዝጸንሕ ክገብር እዩ። እዚ ስራሕ ንበይኑ ሓያል ጻዕሪ ዝሓትት እዩ። ኣብተን ቀዳሞት ዙርያታት ናይ ሳን ሉካ ከም ሄኖክ ዝኣመሰሉ ተቐዳደምቲ ኣብ ቅድሚት ኮይኖም ነቲ ፍጥነት ብምውሳኽ ንመብዛሕትኦም ተቐናቐንቲ የዳኽሙ። እዚ መፍረስ ሓይሊ ተባሂሉ ዝፍለጥ ታክቲክ ነቶም መራሕቲ ጋንታታት ኣብ መወዳእታ ብዘይ ደገፍ ንዝተረፎም ሓይሊ ጥራይ ሒዞም ንኽምክቱ የገድዶም። እንተ ደኣ እቲ ቀንዲ መራሒ ጋንታ ብዘጋጠሞ ጸገም ወይ ድኻም ተሪፉ ወይ ድማ ኩሎም ተቐናቐንቲ ኣብኡ ጥራይ እንተ ደኣ ኣተኲሮም፣ ሄኖክ ሙሉብርሃን ቦትኡ ብምግዳፍ ቦታ መራሒ ጋንታ ብምትካእ ንዓወት ክቃለስ ክወጽእ እዩ። ብተፈጥሮኡ ሓያል ማለት ኣግረሲቭ ራይደር ብምዃኑ ጋንትኡ ናጽነት እንተ ደኣ ሂባቶ ንበይኑ ንሓደ ብሉጽ ውጽኢት ማለት ኣብ ውሽጢ 10 ዝርከብ ደረጃ ንምእታው ክፍትን ዕድል ኣለዎ። ብሓጺሩ ሄኖክ ንመራሒ ጋንትኡ ክሰርሕ ምዃኑ ዘማትእ ኣይኮነን። ግና ኣብ ዝተወሰነ ኩነታት ንውልቃዊ ክብሪ ክቃለስ ዘኽእል ኣጋጣሚ እንተ ደኣ ረኺቡን ብጋንትኡ ፍቓድ እንተ ደኣ ተዋሂብዎን ዘየድምዕ ተቐዳዳማይ ኣይኮነን። መርሃዊ ቅዱስ ዝውክላ ቡርጎስ ቡርፔሌት BH ጋንታ ኣብ ደረጃ ፕሮ ኮንቲነንታል እያ ትርከብ። እዚ ማለት ምስ ጋንታ ኣስታና ክነነጻጽራ እንከለና ብዓቕምን ባጀትን ዝተወሰነት እያ። እዚ ድማ ንተራን ዕላማን መርሃዊ ቅዱስ ካብ ናይ ሄኖክ ዝተፈለየ ይገብሮ። ኣብ ጋንታ ቡርጎስ መርሃዊ ቅዱስ በቲ ዘለዎ ዓለምለኻዊ ተመክሮን ኣብ ውድድር ሒዝዎ ዝኣቱ ዘየማትእ ኣእምሮኣዊ ናጽነትን እቲ ቀንዲ መራሒ እዩ። ጋንትኡ ንዑ እያ ክትሰርሕ ወይ ድማ ኣብዚ ጽዑቕ ውድድር መብዛሕትኡ ግዜ ናጻ ኮይኑ ክወዳደር እያ እትፈቕደሉ። እቲ ጸቕጢ ኣብ ልዕሊኡ እዩ ክኸውን። ንጋንታታት ፕሮ ኮንቲነንታል ኣብ ዓበይቲ ውድድራት ኣብቲ ናይ ምህዳም ማለት ብሬክ ኣወይ ኦፍ ዘ ደይ ምስታፍ ንስም ስፖንሰራተን ኣብ ቴሌቪዥን ንምርኣይ ዝኸውን ዕድል ንምኽፋት እዩ። መርሃዊ ነዚ ክገብር ዘኽእል ዓቕሚ ዘለዎ ኮይኑ፣ እዚ ድማ ሓደ ካብቶም ቀንዲ ታክቲካት ዝሓትት ክኸውን ንቡር እዩ። እቲ ቀንዲ ዕላማ መርሃዊ ኣብዚ ውድድር ክሳብ እቲ ዝከኣሎ ሓይሊ ቆጢቡ ኣብቶም ናይ መወዳእታ ዙርያታት ኣብ ሳን ሉካ ምስቶም ዓበይቲ ተቐዳደምቲ ክጸንሕ ምፍታን እዩ። ንዕዑ ኣብዚ ውድድር እዚ ኣብ ውሽጢ 20 ላዕለዋይ ደረጃ ምርካብ ከም ዓወት እዩ ዝቑጸር። ኣብ መወዳእታ ሰዓት ምስቶም ዓበይቲ ተቐዳደምቲ ኮይኑ ከጥቅዕ ንዝለዓለ ደረጃ ክቃለስን ምሉእ ናጽነት ይረክብ። ንሱ ባዕሉ እቲ ስልቲ፣ ባዕሉ እቲ መራሒ፣ ባዕሉ እቲ ተቓላሲ ክኸውን ይኽእል እዩ። ሎሚ ኣብ ጂሮ ዲ ኤሚልያ እንሪኦም ክልተ ኤርትራውያን ከዋኽብቲ ኣብ ክልተ ዝተፈላለየ ታክቲካዊ ኩርናዓት ኮይኖም ዝገብርዎ ቃልሲ እዩ። ሄኖክ ሙሉብርሃን ከም ኣካል ናይ ሓደ ዓቢ ኣገልጋሊ ውዳበ ንጋንትኡ ዓወት ክትጓናጸፍ እጃሙ ከበርክት ክጽዕር እንከሎ፣ መርሃዊ ቅዱስ ድማ በቲ ዝተዋህቦ ናጽነትን ዘለዎ ተመክሮን ተጠቒሙ ስሙን ስም ጋንትኡን ክብ ከብል ኣብ ዝባን እቲ ጽንኩር ዓቐበት ሳን ሉካ ተቓሊሱ ናብ ናይ መዛዘሚ ሕንጻጽ ብዓወት ምብጻሕ እዩ። ውጽኢት እቲ ውድድር ብዘየገድስ ተሳታፍነቶም ኣብዚ ደረጃ እዚ ንበይኑ ከም ዓወት እዩ ዝጽብጸብ። ዝኸበርኩም ተኸታተልትና፣ ናይ ሎሚ ዘዳለናዮ ትሕዝቶ መደብ ስፖርት ቅድድም ብሽክሌታ ኣብዚ ይዛዘም። ብምክትታልኩም ክብረት ይሃበልና እናበልና ኣብ ቀጻሊ የራኽበና። ሰሰናዩ። ሲነማ ሰመረ፣ ሰመረ፣ ካብ ግዜ ናብ ግዜ ሓይልና ደለበ፣ ፍልጠት፣ ሓጎስ፣ ደስታ፣ ሰሓቕ፣ ስኒት፣ ሩፍታ፣ መኽሰብ እናሃበ። ሲነማ ሰመረ፣ ኣብ ሲነማ ሰመረ፣ ቀጥዑ ዝነቀ፣ ልዑል እዩ ዓቕማ፣ ኮሜዲ፣ ድራማ፣ ዕላላት፣ ዋዛታት፣ ስፖርት፣ ፊልምታት።